سلام كما يتخونوا فتواتن كبراتن تغطاتلتي تقراي برودكاست سربيس نستعتلالو حادثنا قدسن حابريتاتات انه لايك شير سبسكرايب وكومنت نغيركم كتكتاتلنا بمعدام ارستاتهم كنقدم دحرتي تماليا بخصوم تمحلالي فاستبهالو الثانية توسخت عبيت معبالتاتي غصر له جنرال تعدس ورد لومي حدوش مجلس اكب مخانو تفليت له اتو جنرالنا بخصوم نأخيبا استسوع خوينو نسعيبو بوغن ممحدار ابي حمر تتحيزو صنحو الثاني كغير مخانو يسمع زلو بزعبا سقات كويناتن ملقا سلطان جنرال تعدس ورده بولنتو انزملكت حادوش حبريتاون حيزنا لنا اتو كيدانا امنه نتي اشبار عطوق الشباب او غوننا لو كبل زغلصو وي كرمو وي اب غون ودو طرح كم زلو غيرو خغلصو تحاتيتو بخال وغن بوليس ناتو كيدانا امنه كحست زاز كم توهابو ينغرالو زيومن كالوت حدشن اقدسن حبريتاتات انه بحصيرو قربو يوم سنا صنيحون كتكتاتلو بمعدام ناب زرزراتهم اتو كيدان امننتي اشبار عطوق الشباب او غننا لو كبل زغلص وي كرمو وي غن ودبو بايتونا طرح كم زلو غيرو خغلصو تحاتيتو بخال وغن بوليس ناتو كيدان امنه كحزت زاز كم توهابو يزنغر زلو اتو كيدانت ماليا بزحبو مغلصي بحد وغن تي انصار اسرائيل ننويح عمتا زواغا زلو عطوق حتي نا يمن بتخال وغن دما نتعلم لخاو أشبار الشباب أو قلنا له مبالو أبتي ناي مجلس مدرخ بجازي نتاج جميرو تقاومو حقات مصانحيو أتمجلس إنا في حزب مستزرق حون حزب تقراي وكلت خوينكم أي تقربوا نعرسكم وكيلكم تزاربوا زبل تقاومو زقصل خوينو الشباب مس بايتونا وي مشارخت بايتونا مزغون حوحاتيو مقالستيو وي بأصل الفاكم حزازو سديو إلكم قلت قورو بتي بوليتيكا ودنقرناهم ابزو خنن زي كونن نهزب تግራይ ቃል ህዝብ ትግራይ እንዳበልኩም ጠብሎ አይትበሉ ዝብሉ ተቃውምቲ ክእርሙ ሓቲቶም እዮም አልሸባብ ፀረ ሰላም ናይ ዞባ ቀርና አፍሪካ ተባሂሉ ዓለም ለኻዊ አሸባሪ ካብ ዝበሃል ካብ ዘመነ ቀዳማይ ሚኒስተር ነበር መለስ ዜናዊ ትሒዙ ዝህደን ዘሎ ኮይኑ ንዑ ይድግፍ እዩ ዝተባሃለ መንግስቲ ኤርትራን ከይተረፈ ኣብ ዘመነ ቀዳማይ ሚኒስተር መለስ ዜናዊ በማዕቀብ ክቅፅዕ ከም ዝተገብረ አይርሳን بزي كازي جغنا سو تغدالاي ميجر جنرال غبر مدهن فقاد ودنچو زمرحوم بزحات تغارو انصارتي عالم لخاوي اشبار الشباب ناتواغو كبيد موسلتين مسواتنا غاطيموميو تغدالاي ميجر جنرال غبر مدهن فقاد ودنچو كساب 2014 عام تمرت قيان جغننتنا سرحه امدرسو مال سلام نمخبار عالم لخاو غبر شبران زخون الشباب نجمساس عالم لخاو نوخ تقبيلون كابز توافرو تغارو حد منبارو نايرسان نعمتات أنا على الشباب مرزو خوينو تقاليس وميو عالم لخواف طون بزبيلو رخيبيو على الشباب نود جناجو نلعل شموان تقزي فتنا قتلت كمز قبر اللون مغالستو يقلس يوم لو مغن مسحوحات بحادة امرت كمزولو زقلس بوليتيكينيات كدانا أمنا نميدياتات تقراي بزهابو قال محتد على الشباب أو قننا لو مبالو تقراي مسأل الشباب بحبار كمز لازم السل سئلين معلم لخاو محبر سمزرقحو أنصار عشباري على الشباب زواقو زلو كم أمريكا أوروبان اسرائيل حويس كاب قالسي حزب تግራይ ተራዘሎም ሓያላት ሃገራት ዝወስድዎ ግንዛቤ ዘሰክፍ ምዃኑ ይዝግለጽ ዘሎ እዚ ቅዋም እዚ ፈጺሙ ከም ዘይልውጥ ዝገልጽ ፖለቲከኛ ኪዳና ኣመነ ግን ጸረ ብልጽግና ዝኾነ ይኹን ሓይሊ ኩሉና ኣና ሓጋዚናዩ ዋላ መርገጺኡ ምሰና ይሳነ ካብ ሓሊፉውን ዋላ ዝወጸሉ ጸላኢና ኮይኑ ጸረ ብልጽግና ብምዃኑ ጥራሕ ብመንጽር ፖለቲካ ብጎንና ኣሎ ማለት እዩ ፖለቲካ ከምኡ እዩ ትግራይ ቅዋሙ ረብሓንበር ቅዋሙ ፈታዊ ይኹን ቅዋሙ ጸላኢ የብላን ክብል እዩ ለሙን መጉይት ዘሎ أزن بلصقنا نمركاب كبهال نفسخا مشارختي أشبار عطوق الشباب مخانكا بمجلسي من قارجن كبيد حدقا زمص مخان يوم تنتي تساتا زتنقو زلو أما خلزيو بوليس كدانا أمنك حزت زاز كمستوهابو نكون لاي زارا ميديا حويسكا ببزوحات زنقر زلو بغطا يكون بتزاواري أو قلنا تقراي دو زولو نمانيم وكوابينا أوشتنان كم منقستات بعوي منقست إرترالو ناي السودان منغستي ويكا البرهان زمرحو ناي قبص منغستي ناي جيبوتي منغستي ناي سعوديا منغستي منغست ليبيا منغست صوماليا ناي كواتار منغست اذا بمنغستات درجه زياتهم بقطان تزوارن او غن تግራይ ያለው تمال تግራይ بينا نيرا ازيك سمر الله عمصت خن من الله غننا عمصتي حدا الشباب يو خالي تقامتي دو السودان ناي دو السودان تقامتي السلالفهم مستقراي قد تاري بتزوار خالي زرباي عنتو سميرو ليه تقامتي دو السودان السلالفهم مستقرايو كاوخانا يمن حتي بقطاهم تزواري السلالفهم مستقراي بوليس تقراي ناي بوليس متحازي او زخم بقطتا بقلطف نو كدانا امنه بسرو نا اتتو قزصر
ኣውዕልዎ ተባሂሉ ካብ ፖሊስ ትግራይ ትእዛዝ ከም ዝወረደ ለማዓተ ኣጋምሸት ካብ ትግራይ ዝረከብና ሓበሬታ ኣሎ ናይ ቤት ፍርዲ መትሕዚ ወረቀት ከም ዝወፀሉ ኣረጋጊፅና ኣለና 100% ኣረጋጊፅና ኣለና ስዊካ ሓበሬታ ይኮነ 100% ኣረጋጊፅና ኣለና ትግራይ አልሸባብ ኒኦ ኢልካ ተዛሪብካ ኣብ ጎኒ ትግራይ አልሸባብ ምኳንሲ ኣየሕፍሪድ አልሸባብ እኮ ዓለም ለኻዊ ኣሸባሪ እዩ እስላማዊ ኣተሓሳስባ ጥራሕ ክህልኒ ኢሉ ለኣምን ኣሸባሪ ብዙሓት ሰባት ዘጠፍእ ውዳብ ምኳኑ ይፍለጥ እዩ ኣብ ምዛ ዓለም ለኻዊ ኣሸባሪ ሲ ትግራይ ጎኒ እያ ማልሲ ኣየሕፍርድ እዩ هو صبوك تግራይ ኣብ ጎኒ ትግራይ አልሸባብ ወለ ይፋዝ ኣብ ጎኒ ትግራይ አልሸባብ ወለ ይኮን አይው ኣብ ጎኒ በሰላልፋ በቀጥታ ይኹን ተዘዋዋሪ ኧረ ብልጽግና እንድሕር ኮይኑ ባይ ዲፎልት ማለት እዩ ወላ ምን ኣና ፍቅረ ይሃልዎ ከመን ኣና ፍቅረ ነው كم نحرنا وقتنا مالك زدت أنا بنور حين بيكون الشباب بالله على ما يهلوا حزب أرب تسقنا يزبط الله ناي الشباب قداي نعود من الشباب يمكن أنا يمكن قالوا لي عالم دومين تسلم أي يقول أي يمكن أنا نحن أنا توم يدين أتو فلذا أنا زبط الله ناي الشباب تسقنا ندنو إنا ونكون زبط الله رسمت المام أو سراويته أو حزبون أمريتني إليه تغيشه أول شباب يكونه أو حتى يكونه أو كله يكونه إذا أتم بنو عالم كله بغات يكون تزواري ترى بلتقنا تتوعيسهم سي ولا أنا يسألون حق السماء نزل إسرائيل ليبانوسن كابت مال جميرون عسرت معلتاز زصنح تقصدو ناي مبال سممع كم زكايدو تغاليصو بريزيدنت أمريكا دونالد ترامب بتروز سوشال زرغحو صحف مس مراحتي كلتين هاغرات كم سزرارب رديلو ترامب أسعبو بريزيدنت ليبانوس جوزيف أونن قدام مستر إسرائيل بنجامين نتانياهون ناب وايت هاوس بمعدام زرب كم زقبر غاليصو إذا سمع استفصم ليبانوس كابتون بإيران زدقفو قبل ما مدبرو مس إسرائيل وق زلو تواقعتي حزب الله كبير زغطي قط ما بزلل وان كوينو تي أبيرو تركب منغستي مس إسرائيل زخونه يخون زرب كي يقبر تلاب يوم حدا بعال سلطان ستا إسرائيل رويترز هم زغلصو إسرائيل أبت تأوج زلو نعسرت معلتات صنح مقرات تخصي سراويتا كاب دبواو ليبانوس كتسحب مدب كم زي بالله يرغاغيصو زلو ادو وجل حزب الله بزعبات سمم كساب حزب ولا نجار كم زي لون تغليصو دحرت تماليا بخصوم تمحلالي فستبحال وسانيه توسخت عبيت معبالتات يقصر له جنرال تادس ورده نابخصوم تتصوع خوينو نز سعيبو بوغن ممحدار ابي احمد نعوز تعم تعراي كغبر مخانو دما يسمع له اخيبا ماخلاي كوميتي حوحاتا يتودن لموني قصلي زلو كاب صباح وتهدراو كونسل نابتا اخيبا ماخلاي كوميتي تحويسوم مستوم ماخلاي كوميتي كزتيون تصبيت تغيرلو كساب حزغن ببريزيدنت جنرال تادس ورده زمرح غزاو محدار يفرس بيت مخرين اب سلطاني ملس استمرت منغستنا نابوتي ملس زبل وسانيه تمحلاليفلو اتوسانيه ب39 دغف 4 تقاومون كلتا دمص تاقون كم صدقه زحبروا منጭታት لعلوت از سراويت تግራይ بزعبات وسانه مبرهي كوهبوم نابخصوم يوم تصويعم زلو ابتني حبار اخيبا نتوسانه زيدغفو لعلوت از سراويت تግራይ وسانهم كخلصو كمحصنوم تقولتات كم زلو استغلص خوينو بقدما مصر ابي احمد اصناقنت سلطانو نحد عام زتناوحل بريزيدنت غزاو محدار تግራይ ليتنال جنرال تادس ورده دما ابتني حوحاتن از سراويتن حبراو أخيبا كم زتتصوع أيو زرخبنا يحبريتا زملكت ما خلاي كوميتي حوحاتا بزكايدو أخيبا جنرال تادسه كم مزنتو بحيل نخو قد من محدار تግራይ ناب تقدم خوينات زنبورو ملكع نكملس بأبز حد دمص 5 توسنه أبز تمحلالفو وساني ات كوميتي زحلفو وساني بدمصي كم السعبي زمسل تقاوم زسمع اكلات 4 يوم አቶ አለም ገብረዋህድ ዶክተር ፍሳሃብ ተጽዮን ተክላይ ገብረመድህን ዶክተር ሰሎሞን ኪዳኑ ከም ዝተቃወሙ ተሰሚዑሎ ድምፀ ተአቅቦ ዝሃቡ ድማ ክልተ እዮም ዶክተር ኪረስ ውዕሽ ክብሮም ፍሳሃየ ዝበሃሉ ድምፀ ተአቅቦ ከም ዝሃቡ ተፈሊጡሎ ደገፍ ግን 39 ኮይኖም ዶክተር ደብረጽዮን ገብረ ሚካኤል አቶ አማኑኤል ሰፋ ወይዘሮ ፈትለወርቅ ገብረ እግዚአብሔር ወይዘሮ ሊያ ካሳ ዶክተር አብርሃም ተኸስተ ዶክተር ረዳኢ በርሀ ፍሮወይኒ ገብረ እግዚአብሔር ይትባረክ አማሃም ፕሮፌሰር ክንፈ ብርሃ ዶክተር ጸጋይ በርሂው ዶክተር አብርሃም ሓጎስ ዶክተር ጸጋይ ብርሃነ ኪሮስ ሓጎስ ዘነበች ፍሳ ኤልሳ ተስፋይ ጌታቸው ሰፋ ኢያሱ ተስፋይ ወልደ አብርሃ ገብረ ጻድቅ ባህኢለን ወላይ ብርክት ገብረ መድህን ተወልደ ገብረ ጻድቅ ዓለም ብርሃን ሃሪፈዮ ተኸአ ገብረ ኢየሱስ ፍሳ ሃይላይ ረዳ ገብረ እግዚአብሔር ካልኣይ ገብረ ህይወት ሽሻይ ግርማይ ዶክተር ተኽላይ ተስፋይ ዶክተር አዲስ ዓለም ባሌማ ሃይላይ አረጋዊ ፈናና ብርሃ ትኩ ኃይሉ አማኑኤል ገብረ እግዚአብሔር ዝናቡ ገብረ መድህን ገዛኢ ዳኘው ገብረ መድህን ዮሐንስ ኤልያስ ካሕሳይ አጽባህ አረጋዊ ፀሐይ አያሌው ዝበሃሉ 39 ሰባት ደገፍ ከም ዝሃቡ ተፈሊጡሎ
አቶ ዓለም አቶ ተክላይ ዶክተር ሰሎሞንን ዶክተር ፍስሐ ጽዮንን ነቲ ውሳኔ ብትሪ ተቃዊሞም እዮም ዝተባሃሉ ኮይኖም ብፍላይ አቶ ዓለም ገብረ ዋህድ ዝሓሸ ሓሳብን ኣካታዕነቱን ሒዙ ቀሪቡ ምንባሩ ተገሊጹ ኣሎ ፕረዚደንት መን ይኹን ዝብል ኣይተወሰንን ዶክተር ደብረጽዮን ገብረ ሚካኤልና አቶ ኣማኑኤል ኣሰፋን ካብ ክልቲኦም ሓዲኦም ናይ ምዃን ዕድሎም ግን ሰፊሕ እዩ ተባሂሉሎም እቲ ህወሓት ትማሊ ዝወሰነ ውሳነ መልክቱ ዝተፈላለዩ ሓሳባት ዝለዓሉ ዘለዉ ኮይኖም ገለ ወገናት ንትግራይ ናብ ናይ ኩናት መገዲ ዘምርሕ እዩ ክብሉ እንኮላይ ነባራት ኣባላት ማእኸላይ ኮሚቴ እቲ ውድብ ስክፍትኦም እዮም ዝገልጹ ዘለዉ ኣፈኛ ጀነራል ታደሰ ወረደ ኮይኑ ዝሰርሐሎ ዝበሃል ጋዜጠኛ ዳዊት ከበደ ድማ እቲ ናይ ኣክሱም ውሳኔ ነቶም ተሪፎምና ዘለዉ ግልጋሎታት ኔትወርክ በረራ መብራህትን ክቋረፁ ካብ ምግባር ዝሓለፈ ውፅኢት የብሉን እሞ ጥንቃቐ ይገበር ክብል እዩ ጽሒፉ ዘሎ ይኹን እምበር ናብ ኩናት ዘምርሕ ከም ዘይኮነ የግዳስ ትግራይ ዓብዪ በትሕዚ ዘላቶ ሰላሕታዊ ጥፍኣት ክትቅፅለሉ ዘኽእሎ ውሳኔ ከም ዘመሓላልፉ እዮም ካልኦት ወገናት ዝገልጹ ዘለዉ ጀነራል ታደሰ ወረደ ብስሩዕ ስልጣኑ ክረክብ ናብ ኣክሱም ሎሚ ክኸይድ እዩ ዝብሉ እዞም ወገናት ቀጻሊ ፕረዚደንት ትግራይ አቶ ኣማኑኤል ኣሰፋ ክኸውን ይኽእል እዩ ታደሰን ደገፍቱን ዝነበሩ ማእኸላይ ኮሚቴ ክራገፉ እዮም ዝብል ርጡብ ገምጋም ከም ዘለዎም ዝገልጹ እዞም ወገናት ድሕሪ ዝተወሰነ ኣማኑኤል ዝተወሰነ ጉጅለ ሒዙ ናብ ኣዲስ ኣበባ ከይዱ ሹመት ከጽድቕ ይኽእል እዩ ኣብይ ሕወሓት ሽመልና ብዘት ዝበልዎ እናተቐበለ እዩ ኣብ ስልጣኑ ክቕፅል ዝደሊ ድሕሪ ኣዋርሕ ድማ ቤት ጽሕፈት ሕወሓት ኣማኑኤል ኣሰፋ ክሒድ እዩ ክብሉና እዮም ኣማኑኤል ድማ ዝተወሰነ መራርሓን ኣባላት ካቢነን ኣሰሊፉ ክገጥሞም እዩ ዑደት ዕንክሊል ናይቲ ውድብ ብኸምዚ ክቕፅል እዩ ዕንወት ትግራይ ድማ በዚ ከፋጥንዎ እዮም ክብሉ እዮም ንድሌት ኣብዪ ኣሕመድን መራሕቲ ሕወሓት ዝኸድዎ ዘለዉ ሓደገኛ መገድን ዘለዉ ተኽእሎታት ገሊጾም ዘለዉ ኣብ ማእኸል እዚ ግን ጀነራል ታደሰ ወረደ ኣብ እዋናዊ ጉዳይ ተመልኪቱ መግለጺ ክህብ እዩ ይበሃል ኣሎ ሎማዓንቲ ኣኼባ ማእኸላይ ኮሚቴ ትማል ኣማሲኡ ከም ዝተዛዘመ ዝተሓበረሉ ውድብ ሕወሓት ዛጊድ ክሳብ ሕዚ ዕላዊ መግለጺ ኣይሃበን ዘሎ ሓድሽ መግለጺ ጀነራል ታደሰ ወረደ መጻኢ እዋናት ታደሰን ሕወሓትን ካበይ ናበይ ክእንፍት ትጽቢት ዝግበረሉ እዩ ጀነራል ታደሰ ወረደ ብኻልእ ተተኪኡ ኣብዪ ኣሕመድ እውን ነዚ ተቐቢሉ ምጽዳቕ ንትግራይ ናብ መዓሞቕ ውድቀት ንኣብዪ ኣሕመድ ድማ ግዙፍ ዓወት ኮይኑ ጸኒሕ እዩ ንኣብነት ድሕሪ ስምምዕ ፕሪቶርያ እዚ እኹል ምስክር እዩ ድሕሪ ስምምዕ ፕሪቶርያ ኩሎም መራሕቲ ብፍላይ ፖለቲከኛታት ካብ ውልቀ ድሌትን ስልጣንን ተበጊሶም ሓድነት ህዝቢ ትግራይ ብኸባብያውነት ዝተፈላለዩ ሸርሕታትን ከናቕትዎ ፈቲኖም ግን ድማ ህዝቢ ሸርሕታቶም ተረዲኡ ኣይኸውንን ብምባል ኩሎም ልቢ ሒዙ ብሕርቃንን ብምጽማምን ዝመጽን ዝፍጠርን ኩነታት ንምርኣይ ክሳብ ሕዚ ኣጥቂጡ ከም ዘሎ ዝፍለጥ እዩ ብተሰማሳሳሊ መገዲ ሓድነት ምክልኻል ትግራይ ክሽርሸር ተገይሩ እዩ ብዓብዩ ሓይሊ ምክልኻል ትግራይ ኣብ ክልተ ተመቒሉ እዩ መብዛሕትኡ ኣብ ሓይሊ ምክልኻል ውሽጢ ዘሎ ተጋዳላይ እውን ሕዚ እውን ዝግበር ምምቕቓል ክቃወም ከም ዝጸንሐ ዝፍለጥ እዩ ሓድነት ሕወሓት ብዝምልከት እውን ውድብ ሕወሓት ጽባሕ ውዕል ፕሪቶርያ ምግምማዕ ዝጀመረት ኮይና ክሳብ ሕዚ ከም ኣሜባ 2 ከይትብላ 4 ከይትብላ 8 ኮይና እናተመቓቐለት ቁጥሪ ዘይፍለጥ መሪሕነት ተወናጅቡ ብዘይ ምትእማንን ተጠማማትነትን ተባፂሑ ኣብዚ ሕዚ በፂሓቶ ዘላ ተሪፋላ ክብሉ እዮም ተዓዘብቲ ርእይቶም ሂቦም ዘለዉ እተን ካብ ሕወሓት ንመቓቒለን ዝተዋለዳ ውድባት እውን መመሊሰን ከም ዘይዋለዳ ርግፀኛ ንምዃን ኣጸጋሚ ኮይኑ ኣሎ ይብሉ እዞም ርእይቶ ወሃብቲ እዚ ድማ ንግዳማውያን ሓይልታት ኩሎም ሓይልታት ውሽጦም ጋሕቢሎም ስለ ዝሃቡ እዩ መንእሰይ ትግራይ ብዝምልከት ቅድሚ ኩነታት ካብ ክልላት ናብ ትግራይ ተመሊሱ ዝመጽእ ዝነበረ ትግራዋይ ድሕሪ ምጅማር ኩናት ከካብ ኣንፈቱ ተበጊሱ ናብ በረኻታት ትግራይ ብምትማም ወሕስን መድሕንን ትግራይ ኮይኑ ዝዋጋእ ዝነበረ መንእሰይ ትግራይ ሕዚ ካብ ትግራይ ናብ ካልኦት ክልላት ስደትን ናብ ወፃኢ ሃገራትን መማረፂ ገይሩ ንትግራይ ማዕድዩ ምርኣይ ካብ ዝጅምር ኣብ ትግራይ ሰሪሕካ ንምንባር ተስፋ ካብ ዝቆርጽ ብዙሕ እዋናት ተገይሩ ኣሎ ኢሎም ኣለዉ ደጀን ንሰራዊት ዝኾነ ህዝቢ ትግራይ ብዝምልከት ቅድሚ ሕዚ ከመይ ከም ዝነበረ ንምንጋሩ ምጽዓር ዳርጋ ንዘቐበረ ምርዳእ እዩ ሕዚ ግን ህዝቢ ትግራይ ንባዕሉ እውን ዝበልዖ የብሉን ኩነታት ተገላቢጦም እዮም ዘለዉ ስለዚ ንውሽጢኻ ምጥማት ኣገዳሲ ምዃኑ እዩ ዝንገር ዘሎ ጽምዶ ካልእ መጻወድያ ሓድነት ህዝቢ ትግራይ ኮይኑ ኣሎ ሻዕብያ መቓብር ብጥልቀት ኣብ ምፍሓር እዩ ዝርከብ ዝብሉ ተዓዘብቲ ኢሳያስ ንጽምዶ ከመዋፅኦ መዝሓለ ጥይት ጥራሕ ኣይኮነን ክጥቀመሉ ዝደሊ ክሳብ ሕዚ እንተሰብ ኣብ ውልቀ ሰባት እንተሰብ ትካላት ህዝቢ ትግራይ ዘሎ ኩሉ ጥሪት ንምምንዛዕ እዩ ዝጥቀመሉ ደድሕሪኡ እንተስ ብጅምላ እንተስ በብሓደ ናብ ዝፈሓሮ መቓብር ብዘይ ጀዲድ ክውሕጦም እዩ ተዳልዩ ዘሎ ብምባል ድማ ኣብዚ ዝጓዓት ዘሎ ጉድጓድ ህዝቢ እውን ሓደጋ ከም ዘሎ እዩ ዝገልጹ እዚ ማለት ኣብዪ ብሰላሕታዊ ኢሳያስ ድማ ብጽምዶ ንትግራይ በብገጾም ይስሕቡ እዋን ናብ ሓደጋ የውድቕዋ ከም ዘለውን እዮም ዝገልጹ ዘለዎም ናብ ኩናት ከእቲ ዝኽእል ግዛኣታዊ መሬቱን ምምላስ ተመዛበልቱን ሓዊሱ ዝተፈላለዩ ምኽንያታት ክህልው ይኽእሉ እዮም ግን ድማ እዚ ብመሰረት ክታብ ውዕል ፕሪቶርያ ክኸይድ ዝግብኦን ብልዝብ ክሳብ መወዳእታ ፀንቂቕካ ትኸዶ እምበር ኣሕሊፍካ እትህቦ ኣይኮነን ኮንዶኾን ናብ ኩናት ተዝእተኳስ ሕዝቢ ዘሎ ኩነታት እውን ክካየድ ኣይከኣልን ብምባል ሕዚ እውን ህዲ ኢልካ ምርኣይን ምሕሳብን ከም ዘድሊ ገሊጾም ኣለዉ
መዋጽኦ ትግራይ ብዝምልከት ሕዝቢ ናብ ዝደለኻዮ ብርኪ ክሳብ ዝብጻሕ ንኹናትን ምጉጅጃልን ብምባልያ ተዋፅእ ብዝኸኣልናዮ ናብ ኩናትን ጎንፅን ዝወስድ መገዲ ኩሉ ክንዓጽዎን ክንጽይፎን ዝግበአና ሕዚ ዓቕሚ ነጥርየሉን ሓድነትና ንምልሰሉን ግዜ እዩ ዝኸውን ዘሎ ናብ ድሕሪት ንምለሰሉ ተይኮነስ ናብ ቅድሚት ንግስግሰሉ እዋን ይክኸውን ዘሎ እንተዘይኮይኑ ግን ትግራይ ብኩናት ጥራሕ ዘይኮነትስ በቲ መራሕቲ ትግራይ ዝኸድዎ ዘለዉ ኣብዪ ኣሕመድ ዝስዕበሎም ዘሎ ሓደገኛ መገዲ ከምቲ ኣብ መፅሓፍ ስለምንታይ ዓድታት ወይ ትካላት ብዘይ ኩናት ይፈርሳ ዝብል ዝተፅሓፈ መገዲያ ክትጠፍእ ትግበር ዘላ ክብሉ እዮም ኣጠንቂቖም ዘለዉ መሰረቲ ስለምንታይ ዓድታት ወይ ትካላት ብዘይ ኩናት ይፈርሳ ዝብል መፅሓፍ ሃገራትን ትካላትን ክፈርሳ ኩናት ኣየድልን እዩ ኣብ ብዙሕ ኣጋጣሚታት ኣብ ውሽጢ ቀስ ብቐስ መብዛሕትኡ ግዜ ድማ ብዘይርአ ድሕሪ ሕዚ ተመሊሶም ክሳብ ዝሰርሑ ዘይኽእሉ ትካላትን መራሕትን ክብስብሱ ብምግባር እዩ ዓዲ ትፈርስ ኣብ ትግራይ ድማ እዚ ይረአዩ ዘሎ ንመቆፃፀሪ ሚዛን ዘዳኽሙ መራሕቲ መብዛሕትኡ ግዜ ነቲ ዝፅግዕዎ ስርዓት ባዕሉ የዳኽምዎ እዮም እቲ ናይ ብሓቂ ብቑዕ መራሒ ነቐፌታ ወይ ደኽመታቱ ይቕበል ንደኽመታቱ ድማ ይእርም ንቕድሚት ይወስደካ እዞም ናይ ሕዚ ዘለዉ ተርእዮታት ናይ ትግራይ ግን ድኽመታቶም እንተነጊርካዮም ወይ እንተነቒፍካዮም ይንፅሉኻ ወይ ብዘይ ብቑዕ ፕሮፓጋንዳ ከም እትምራሕ ይገብሩኻ ናይ ኣመራርሓ ውድቀት ድማ የጋጥም በዚ ድማ ዓድታት ብዘይ ኩናት ይብተናን ይፈርሳን ሓደ ቀንዲ ቅዲ መብዛሕትኡ ግዜ ምፍራስ ሃንደበታዊ ኣይኮነን ቀስ ብቐስ እዩ ከም ምሕራር መሬት ዝርአ ትካላት ብሰንኪ ሓደ ፍጻመ ዘይኮናስ እቲ ስርዓት ክምለስ ክሳብ ዘይኽእል ንኣሽቱ ውድቀታት ስለ ዘጋጥሞ እየን ብወቢለን ዝወድቃ ስለዚ እቲ ንኽተሎ ትካላት ብኣግኡ እንተዘይኣሪምናዮ ውህሉል ናይ ንኣሽቱ ነገራት ሒዙ ይጸድፍ እዩ ወዲ ሰብ በቲ ዝሃነጾ ትካላት ይድሕን ወይ ይጠፍእ ኣብይን ኢሳያስን ድማ ንትግራይ ብትካላታን ውዱቕ መሪሕነታን ተጠቒሞም እዮም ብዘይ ኩናት ከጥፍእዋ ሕዚ እውን ሕርድግ ዝብሉ ዘለዉ ነዚ ድማ ተጠዊልካ ምሕሳብ የድሊ